ሰዓት 6:30 ኣኺሉ ኣሎ። ቀንዲ ነጥብታቱ ብምቕዳም ምሉእ ዜና እንሆ። ማዕከን መኸተ ኣንጻር ኮቪድ-19 ንምስሳን ልዕሊ 1.2 ሚልዮን ናቕፋ፣ 171,000 ሪያል ተወፍዩ። ኣብ ዞባ ጋሽ ባርካ መምርሒታት ብምልኣት ንምትግባር ይስራሕ ኣሎ። ኣብ ዒራቓዊት ከተማ ኣቡ ቀሪብ ዓስኪሩ ዝጸንሐ ሰራዊት ኣሜሪካ ክወጽእ ምዃኑ ኣፍሊጡ። መንግስቲ ጃፓን ሕማም ኮሮና ቫይረስ ንምግታእ ንወርሒ ዝጸንሕ ህጹጽ ናይ እዋን ሓደጋ ድንጋጌ ኣዊጁ። ዝርዝሩ ቅድሚኡ ግን መሰኻኽሪ። ኩለን ካብን ናብን ኤርትራ ዝነጥፋ ናይ ህዝቢ መጓዓዝያ መንገድታት ኣየር ካብ ረቡዕ 25 መጋቢት ፍርቂ ለይቲ ኩሉ በረራታተን ምቁርራጹ ዝዝከር እዩ። እቲ ሽዑ ዝወጸ መምርሒ ክሳብ ካልእ ሓበሬታ ዝወሃብ እቲ እገዳ ንክልተ ሰሙን ከም ዝጸንዕ ኣነጺሩ ነይሩ። እንተኾነ ብ1 ሚያዝያ ብላዕለዋይ ሓይሊ ዕማም ዝወጸን ን21 መዓልታት ጸኒዑ ዝጸንሐን መምርሒ ንኹሎም ቅድሚኡ ዝወጹ መምርሒታት ዝምልእን ዝትክእን ስለ ዝኾነ እቲ ንበረራታት ናይ ህዝቢ መጓዓዝያ መንገድታት ኣየር ዝምልከት መምርሒ በዚ ተተኪኡን ተናዊሑን ኣሎ። ማዕከን መኸተ ኣንጻር ኮቪድ-19 ንምስሳን ልዕሊ 1.2 ሚልዮን ናቕፋን 171,000 ሪያልን ካልእ ዓይነታዊ ገንዘብን ተወፍዩ። ብመሰረት ካብ ሚኒስትሪ ጥዕና ዝበጽሓና ሓበሬታ፣ ቤት ጽሕፈት ኢፍታእን እስላማዊ ጉዳያትን 1 ሚልዮን ናቕፋ፣ ወነንቲ ትካል ኣስመራ ኤሌክትሪክ ኣቶ ተኽለ ገብረመድህንን ወይዘሮ ዮዲት በረኸትን 50,000 ናቕፋ፣ ኣፍሪቃ ምክራይ መኪና 50,000 ናቕፋ፣ ከምኡውን ስድራ ቤት ኣቶ ብርሃነ ተኻሊ ወልደዮሃንስ ካብ ኣስመራ 30,000 ናቕፋ ኣበርኪቶም። ብዘይካዚ ኣቶ ዮሴፍ ኪዳነ ምስ በዓልቲ ቤቱ ወይዘሮ ሰገን ገዛኢ 20,000 ናቕፋን 200 ኮቦርታን፣ ነባሪት ኣስመራ ወይዘሮ ዘምዘም ራጅ ኣሕመድ 10,000 ናቕፋ ብጥረ ገንዘብ ከወፍያ እንከለዋ፣ ከም መርኣያ ሓድሕዳዊ ምትሕግጋዝን ምትሕልላይን ባህሊ ህዝቢ ኤርትራ ድማ ኣብ ገዝአን ዝርከቡ ተኻረይቲ ስድራ ቤት እዚ ሕማም ካብ ኤርትራ ክሳብ ዝጠፍእ ብነጻ ክቕመጡ ኣፍቂደን ኣለዋ። ብተመሳሳሊ ማሕበር ተመለስቲ ኤርትራውያን ካብ ሰሜን ኣሜሪካ 10,000 ናቕፋ፣ ስማ ክግለጽ ዘይደለየት ዜጋ ካብ ኣስመራ 5,000 ናቕፋ፣ ማሕበር ሓረስቶት ኣፍረይቲ ንህቢ ዞባ ማእከል ክልተ ኩንታል መዓር፣ ተጋዳላይ የማነ ህድኣት ማለት ኩሒል ዓመታዊ ኣብ ወርሒ ሚያዝያ ንዝኽሪ ፍትሓት ወለዶም ዘውዕልዎ ዝነበሩ 2,000 ናቕፋ፣ ስማ ክግለጽ ዘይደለየት ነባሪት ኣስመራ ድማ 2,000 ናቕፋ ወፍዮም ኣለዉ። ብኻልእ ወገን ኣብ ሪያድ ስዑድ ዓረብ ዝነብሩ ዜጋታት ብጠቕላላ ልዕሊ 171,000 ሪያል ኣበርኪቶም። ካብ ኤምባሲ ኤርትራ ብመሰረት ዝበጽሓና ሓበሬታ፣ በብከባቢኡ ዝንቀሳቐሳ ሰለስተ ንኡስ ጉጅለታት ህግደፍ ብድምር 35,800 ሪያል፣ ኣባላት ኤምባሲ ኤርትራ 15,000 ሪያል፣ ቤት ጽሕፈት ማሕበረ ኮም 10,000 ሪያል፣ ሃገራዊ ቤት ትምህርቲ ኤርትራ 5,000 ሪያል፣ መንእሰያት ህግደፍ 5,000 ሪያል፣ ኣባላት ዜና ማሕበረ ኮም 1,000 ሪያል፣ 80,150 ሪያል ድማ ካብ ዝተፈላለዩ ዜጋታት ዝተዋጽአ እዩ። ለበዳ ሕማም ኮሮና ቫይረስ ንምክልኻል በብእዋኑ ዝወጹ መምርሒታት ብምልኣት ብምትግባር፣ ነፍሲ ወከፍ ዜጋ ነብሱን ሕብረተሰቡን ዝከላኸለሉ ባይታ ንምፍጣር፣ ብደረጃ ዞባ ጋሽ ባርካ ዝግበር ዘሎ ቁጽጽርን ምክትታልን ብዝለዓለ ይቕጽል ከም ዘሎ ተገሊጹ። ብደረጃ ዞባ ዝቖመት ሓይሊ ዕማም ብ5 ሚያዝያ ኣብ ከተማ ባረንቱ ኣብ ዘካየደቶ ርክብ፣ ዝበዝሐ ክፋል ሕብረተሰብ ነቲ ብደረጃ ሃገር ዝወጸ መምርሒታት የተግብር እኳ እንተሎ፣ ማሕበራዊ ምትእኽኻባትን ምብጽጻሕን ፍኑው ናይ ሸቐጥ ንጥፈታት፣ ከምኡውን ስፖርታውን ባህላውን ምዝንጋዕ ሓሓሊፉ ይረአ ከም ዘሎ ገምጊማ። በዚ መሰረት፣ እታ ሓይሊ ዕማም ኣወዳድባ ስርሓ ብምጽፋፍ፣ ነቲ ዘጋጥም ዘሎ ጥሕሰታት ንምፍዋስ ጽኑዕ ስጉምትታት ክትወስድ ምዃና ብምሕባር፣ ብደረጃ ንኡስ ዞባ ዝነጥፋ ሓይልታት ዕማም ተመሳሳሊ ስጉምትታት ክወስዳ ጸዊዓ። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ንኤረና ኣብ ዝሃቦ ሓበሬታ፣ ክወሃብ ዝጸንሐ ኣብ ምብራኽ ንቕሓት ዘተኮረ ሰፊሕ ኣስተምህሮታት፣ ምስቲ ብማዕከናት ዜናን ሞያውያን ጥዕናን ዝወሃብ ዘሎ ቀጻሊ ሓበሬታ ተደማሚሩ፣ እቲ ዘድሊ ኣፍልጦ ሰሪጹ ከም ዘሎ ብምጥቃስ፣ ዝረአ ጥሕሰት መምርሒታት ንምግታእ ብዕቱብ ይስርሓሉ ከም ዘሎ ኣብሪሁ። ኣቶ ኣብርሃ ኣስዒቡ፣ ነቲ ተርእዮ መዝሚዞም ዋጋታት ሃለኽቲ ዘንሃሩን ንብረት ዝሓብኡን ዘይሓላፍነታውያን ነጋዶ ካብ ተግባራቶም ምስ ዘይቁጠቡ ተሪር ስጉምቲ ክውሰደሎም ምዃኑ ኣጠንቂቑ። ኣብ ዞባ ደቡባዊ ቀይሕ ባሕሪ ንዞባ ኣርዓታ ምስ ዘሎ ህጡር ክራማት መጋሃጭያ ልዕሊ ዝኾነ እዋን ብምልምዑ እንስሳታት ዘቤትን ዘገዳምን እኹል ዝብላዕን ዝስተን ስለ ዝረኸባ ኣብ ጽቡቕ ኩነታት ጥዕና ከም ዘለዋ ተሓቢሩ። ሎሚ ዓመት ኣብ መላእ እቲ ንኡስ ዞባ ብዝሃረመ ጽቡቕ ዝርግሐ ዝነበሮ ዝናብ ኣግራብ ጠጢዖም እኹል ሳዕሪ እውን ብምብቋሉ ምስ ምምላእ ራህያታት ተደሚሩ ጥሪቶም ብቐረባ ዝብላዕን ዝስተን ከም ዝረኸባ ዝገለጹ ጓሶት ኣብ ምውሓስ ቀረብ ጸባን ስጋን ውጽኢት ጸባን ነበርቲ ንኡስ ዞባ ብሓፈሻ ሓውሲ ከተማ ጢዖ ድማ ብፍላይ ኣብ ምምላእ ልዑል ኣስተዋጽኦ ይገብራ ከም ዘለዋ ገሊጾም። ናብ ጎላጉል ንኡስ ዞባ ኣርዓታ ወሪደን ዘለዋ ዝበዝሓ እንስሳታት ዘቤት ኣግማል፣ ጠለ በጊዕን ኣእዱግን ካብ እንስሳታት ዘገዳም ድማ ሰገን፣ ኢራብን ኣድጊ በረኻን ምዃነን ክፍለጥ ተኻኢሉ ኣሎ። ጥሪት ቅድሚ ሕጂ ንዝብላዕን ዝስተን ኣርሒቐን ክኸዳ ይግደዳ ብምንባረን ኣደዳ ድኻም እናኾና ዝህብኦ ምህርቲ ከምቲ ዝድለ ከም ዘይነበረ ዝሓበሩ እቶም ጓሶት ናይ ሎሚ ዓመት ክራማት ንዕኦምን ንጥሪቶምን ምቹእ ከም ዘሎ ሓቢሮም። ንሳቶም ኣብ መወዳእታ ኣብቲ ንኡስ ዞባ ክህነጻ ዝተባህላ ዲጋታት ዝቀላጠፋሉ ኩነታት ክፍጠር ተላብዮም። ዜና ወጻኢ። ኣንጻር ሽበራዊ ጉጅለ ዳዕሽ ንምቅላስ ኣብ ዒራቃዊት ከተማ ኣቡ ቀሪብ ዓስኪሩ ዝጸንሐ ሰራዊት ኣሜሪካ ክወጽእ ምዃኑ ኣፍሊጡ። እቲ ሰራዊት ነቲ ንሓያሎ ዓመታት ዓስኪርሉ ዝጸንሐ መዓስከር ንሰራዊት መንግስቲ ዒራቅ ክረክብ ይቀራረብ ከም ዘሎ እዩ ገሊጹ። ይኹን እምበር ጠቕሊሉ ካብ ዒራቅ ክወጽእ ዘሎ ተኽእሎ ጸቢብ ምዃኑ ወተሃደራውያን ተንተንቲ ይእምቱ። ሰራዊት ኣሜሪካ ኣብ ዝሓለፈ ቀረባ ሳምንታት ሽዱሽተ መዓስከራቱ ንሰራዊት ዒራቅ ከም ዘረከበ ዘመልከቱ ጸብጻባት ዕላማ እቲ ስጉምቲ ብንጹር ከም ዘይግለጽ የረድኡ። እንተኾነ ግና ምስቲ ኣንጻር ምልሻታት ዒራቅ ከካይዶ ወጢኑ ዘሎ ሰፊሕ ወተሃደራዊ ስርሒታት ምትሕሓዝ ከይሃለዎ ከም ዘይተርፍ ምስቲ ከባቢ ቅርበት ዘለዎም ወገናት ይእምቱ። ምምሕዳር ፕረዚደንት ዶናልድ ትራምፕ ኣብዚ እዋን እዚ ኣብ ዒራቅ ቀንዲ ስግኣቱ ዳዕሽ ዘይኮነ ምልሻታት ዒራቅ ምዃኖም ብምጥቃስ ንምድምሳሶም ተወሳኺ ሰራዊትን ጸረ ሚሳይልን ከም ዝለኣኸ ኣይርስዕን። እቶም ብኢራን ከም ዝድገፉ ዝግለጹ ምልሻታት ንመዓስከራት ኣሜሪካ ዕላማ ዝገበረ ተደጋጋሚ መጥቃዕትታት ከካይዱ ምጽንሖም እዩ ዝሕበር። እዚ ሓድሽ ወተሃደራዊ ምዕባለታት ነቲ ድሕሪ ምድኻም ዳዕሽ ክሃድእ ተስፋ ተነቢሩሉ ዝጸንሐ ኩነታት ዒራቅ ካልእ ኣንፈት ከይሕዝ ስግኣት ኣሎ። ኣብ ዒራቅ ካብ 2003 ዝካየድ ዘሎ ግዳማዊ ምትእትታው ንጸጥታዊ ኩነታት እታ ሃገር ናብ ዝተሓተ ደረጅኡ ኣውሪድዎ ከም ዘሎ ተዓዘብቲ ይሕብሩ። መንግስቲ ጃፓን ሕማም ኮሮና ቫይረስ ንምግታእ ካብ ትማሊ 7 ሚያዝያ ንወርሒ ዝጸንሕ ህጹጽ ናይ እዋን ሓደጋ ድንጋገ ኣዊጁ። ዕላማ እዚ ክሳብ 6 ግንቦት ዝቕጽል ድንጋገ ዝምልከቶም ኣካላት መንግስቲ ነቲ ሕማም ንምግታእ ህዝቢ መምርሒታት መንግስቲ ከኽብር ጸቕጢ ክገብሩ ከምኡ እውን ትካላት ክዓጽዉ ዘፍቅድ እዩ። ይኹን እምበር እቲ ስጉምቲ ዝያዳ ንቕሓት ንምብራኽ ዝዓለመ ምዃኑ ቀዳማይ ሚኒስተር ሺንዞ ኣቤ ኣፍሊጡ። እቲ ተኣዊጁ ዘሎ ድንጋጌ ርእሰ ከተማ ቶክዮ ኣብ እትርከበን ዓበይቲ ከተማታት ጃፓን ክትግበር ምዃኑ ተገሊጹ ኣሎ። እዚ ከምዚ ኢሉ እንከሎ መንግስቲ ጃፓን ብሰንኪ እቲ ሕማም ንዝስዕብ ማሕበረ ቁጠባዊ ክሳራታት ንምቅላል ኣስታት 1 ትሪልዮን ዶላር ቀሪቡ ከም ዘሎ ሓቢሩ። ኣብ ጃፓን ብኮሮና ቫይረስ ብጠቕላላ ልዕሊ 3900 ሰባት ክልከፉ እንከለዉ 92 ከም ዝሞቱ ጥዕናዊ ጸብጻባት እታ ሃገር የነጽሩ። ዜና ንምዝዛም ኣርእስታት። ማዕከን መኸተ ኣንጻር ኮቪድ-19 ንምስሳን ልዕሊ 1.2 ሚልዮን ናቕፋን 171,000 ሪያልን ተወፍዩ። ኣብ ዞባ ጋሽ ባርካ መምርሒታት ብምልኣት ንምትግባር ይስራሕ ኣሎ። ኣብ ዒራቃዊት ከተማ ኣቡ ቃሪብ ዓስኪሩ ዝጸንሐ ሰራዊት ኣሜሪካ ክወጽእ ምዃኑ ኣፍሊጡ። መንግስቲ ጃፓን ሕማም ኮሮና ቫይረስ ንምግታእ ንወርሒ ዝጸንሕ ህጹጽ ናይ እዋን ሓደጋ ድንጋገ ኣዊጁ። ዜና ተፈጺሙ።